ክንፈልጥ ዘለና ንሕና ኣንደኛ ክንውደብ ኣለና፣ ኣንድነትና ክነጽንዕ ኣለና፣ ካልኣይ ክንመሃር ኣለና። ኣብዚአን ክልቲአን እየን እተን ኣነ ሓደራ ዝብል። እቲ ውደባ ደደቢት ኣምሂርሃና ኣላ። ናይ ደደቢት ውደባ መንግስቲ ኮይኑ እኒሄ። እዚ ግልፂ ርኢሃና እኒሄቶ። እቲ ትምህርቲ እስራኤል የርእዩና ኣለዉ። ስለዚ ክልቲአን እየን ንሕና ነብል። እቲ ነፃነት እንተይፈተና፣ እቲ ኣንድነት ወይም ድማ እቲ ማዕረነት እንተይፈተው ክመፅእ እዩ። እንተይፈተው ፈትዮም እዮም ይኾኑ ዝህቡና። እቲ ናይ ብሄር ብሄር ዋና መሰረት ድማ ጥራይ ንሕና ኣይኮንና እንደልዮ። እቶም ናይ ኢትዮጵያ ከባቢ ዝኒሀው ብባርያ ተፈሪጆም ሽየጡ ዝልወጡ ዝነበሩ ንሳቶም ሒዞሞ ስለ ዘለዉ በዚ ሕጂ ኣምሓራ ክጭፍልቆ ይኽእሉን እዮም። ንሕና ግን ተጋሩ ክንነብር ተኾይንና ማይነር ኢና። ዝንዕቁና ዘለውን ብን ኣናሳ ብሄር እንዳበሉ እንድዮም። ንሕና ኣናሳ ካብ እስራኤል ኣብ ዓለም ኣናሳ የለን። ተኸቢሩ ዝነብር ዘሎ ብትምህርቲ እዩ። ክንመሃር ኣለና፣ ክንመሃር ኣለና። ኣንድነትና ድማ ክነስምር ኣለና። እቶም ዓያሹ ኣሕዋትና እውን ሎሚ ፅባሕ ይልብሙ እንዳበልና ንፅበዮም እውን ንሳቶም ዝዓሽው ኢልና ይንዓሽው። ኣብቲ ኣንድነት ብጣዕሚ ኣብቲ ጥምረት ብጣዕሚ ጠቓሚ ስለ ዝኾነ ከምቲ ክኢልናዮም ወለድና ክኢሎሞም ዝሓለፉ ክኢልና ክነምፅኦም ኣለና። እቲ ሕውነት ናይ ኤርትራ ክጠፍእ የብሉን። ሓደ ስጋ ኢና።